እዚ ትሪእዎ ዘለኹም 8 ዕድሚኡ ቆልዓ ኣብ ጀርመን 4 መዓልቲ ጠፊኡ ነይሩ። ሎማዓንቲ ቅድሚ ውሑዳት ሰዓታት ናቱ ሬሳ ኣብ ሓደ በረኻ ተረኺቡ። ሰብ እዩ ቀቲልዋ ይበሃል ኣሎ፣ ተዓሚፁ እዩ እዚ ቆልዓ። ሕጂ ስለምንታይ እዚ ቆልዓ ንበይኑ ኣብ በረኻ ነይሩ ተልና፣ 8 ዕድሚኡ እኮ ትጠንቂ ኣዲኡ እያ። ኣዲኡ ንዑ ፍኣት ሂባቶ ንበይኑ ወፂኡ ንምሸቱ ከዓ ናብ ገዛ ክምለስ። ሕጂ ናበይ ከይዱ ተልና፣ እሶም ይጥርጥሩ ኣለዉ፣ እሳ ንባዕላ ከማ ናብ ኣቦኡ። ኣቦን ኣደን ተፈላለዮም እዮም። እቲ ኣቦ ከዓ ብቀረባ ኪሎ ሜተር ካብኦም ርሒቑ እዩ ዝነብር። ሕጂ እቲ ቆልዓ ንኣቦኡ ክበፅሖ እዩ ወፂኡ ይበሃል ኣሎ። ንስኻ ሰዓት ነጊራቶ፣ ኣብ ሰዓት ገዛ ትምለስ። ኣብ ሰዓቱ ስለ ዘይመፀ ምስ ደንጎየ ንሳ መጀመርታ ባዕላ ክትረኽቦ ፈቲና ኣይሰለጠላን፣ ናብ ፖሊስ ሓቢራ። 4 መዓልቲ ብኣኽላባት ብነፋሪት ብኩሉ ደልዮሞ ኣይረኸብዎን። ሕጂ ኣጋጣሚ ሎማዓንቲ ሓደ ዛወር ዝነበረ ጀርመናዊ ናቱ ሬሳ በረኻ ረኺብዎ። ሕጂ ከመይ ጌርካ ንሓደ 8 ዕድሚኡ ቆልዓ ንበይንኻ ወፂኻ ናይ ምሸት ምጻእ ትብሎ? እቲ ፍቓድ ናይ እታ ኣደ ኣይተረድኣንን። ንሳ ምናልባሽ ነቲ ሰብኣያ ናይ ቀደም ጸሊኣቶ ኣላ፣ ግን ግድን እዩ ከም ኣደ መጠን ሓልዮት ናይ ወዳ ክህልዋ። እታ ኣደ ነቲ ቆልዓ ባዕላ እያ ናብ እቲ ኣቦ ክተብጽሖ ዘለዋ፣ እቲ ኣቦ ከዓ ንባዕሉ ነቲ ቆልዓ ክመልሶ ኣለዎ። ከይተዛረብና ጽርግያታትና ካብ ግዜ ናብ ግዜ መመሊሱ እናተኳዕተ፣ እናተቦጉለ፣ እናተባላሸወ፣ ምስ ዓበይቲ መኻይን ዝረግጾ ጸቢብ ኣብ ርእሲ ምዃኑ፣ ዓቐበ ቁልቁሉ ብዙሕ እዩ። ናይ ቦጓላቱ መወዳእታ የብሉን። ቅድም ቀዳድም መጓዓዝያ ብቑዕ ኣገልግሎት ከነቕርብ እንድሕር ኮይንና፣ ሰላም ሰላም ዝኸበርኩም ተኸታተልቲ ና ፊላ ሪኣክት፣ ከመይ ትጸንሑ? ከመይ ትቕንዩ? ኢና ካልኣይ ተመሊስና መጺና እኒና። ኣብና ሎማዓንቲ መደብና ደሞ ብዛዕባ ጳውሎስ ዘብሉን ካልኦት ሓደ ሓደ ሓደሽቲ ነገራት ሒዘልኩም ቀሪበ እኒኹ። ቅድሚ ግን ላይክ፣ ሼር፣ ሰብስክራይብ ምግባር ፋሚሊ ምዃን ኣይትረስዑ ኢኹም። እዛ ቪድዮ እዚኣ ተተመቻትኩም ደሞ ላይክ ወርዋ። ንኽላ ቪድዮና። መዓስ ተመርዒኻ ኸዓ? ዋታ እቲ ናትካ መርዓን ፍቕርን እኮ ሕውስውስ እንዳበለና ከምዚ። ከመይ እታ ሰበይቲ ሕጂ ትፈትውያ ዶ ንስኺ ከም ቁሱ? ንመን? እንታ ቆልዓ እታ ሰበይቲ፣ መን ድያ ሰበይቲ? ንገረና እኮ ሽም የብላን ድያ? ትፈልጥያ እንዲኺ እንታይ ስማ ድለየ? ስቕ እንተ በለ ብድብድቡ፣ ብድብድቡ ደሓን፣ ብድብድቡ። ብድብድቡ ዝበሃል ነገር የለን ኣብዚ። ፋሕ ትብል ኣለዋ። ሽማ መን እያ እሞ፣ ንሕና ከዓ ጸባያ ድዩ ዋላ ስነ ስርዓታ ገለ ንነግር። እሳ እሞ እታ ቆልዓ፣ ሕራይ እታ ቆልዓ እታ እንታይ እያ? ትለቅሶ እንታይ ኢኺ? ትላገጽለይ እስከ ንዓይ፣ ዋ፣ እታ ከምከዚ። ናብዚ ኖርማል ድዩ? ኣይኮነን። ኣነ ሕጅስ ንዮርዲ እንታይ ክብላ ጸኒሐ እስከ? ኣነ ንዮርዳን ብልቢ ንፋቶ ኣሕዋት ኢና፣ ተረዲኽኒ? ኦኬ፣ ግን ንሳ ተፍቅረካ እያ ነይራ መጀመርያ። ዮርዳኖስ? ነበር ባይሰበር ይብሉ ምሓሩ። ነይሩ። ዋላ ማንም ሰብ ካብ ገጻ ከንብቦ ከሎ እሳ ንዓኻ ሪስፔክት ነይርዋ፣ ፍቕሪ ነይርዋ። ግን ንስኻ ኣጋጣሚ ኮይኑ ንዓዓ ክትኮን ኣይከኣልካን፣ ንኻልእ ጓል ኣፍቂርካ ነው። እዚ ዘሎ እዩ ኩልና። ዋ፣ ቀዛነ፣ ተላኢኪ ዲኺ ካብ ሰብ? ግደፍኒ እባ ስለ ዝገር። ዋ፣ ወመሓርኒ እባ። መሓረኒ፣ መሓረኒ፣ መሓረኒ እባ ትብል ደርፊ ስምዓያ። ባእታ እንግቶ 5 ዓመት፣ 4 ዓመት በቃ the same መደብ፣ the same ሰዓት፣ I don't know፣ the same ኣርእስቲ ይደጋገም፣ ዕረፍቲ ውሰድ ሰልጠነ፣ ዕረፍቲ ውሰድ። በቃ ምስ ነብስኻ የዕልል። ኣነ ከማን ከም ናተይ ታሽሙ ኣይርእዮን እየ። ኣሁን ጸርፈኒ ገለ ድላይ ግን ሲ በቃ ዕረፍቲ እስከ ውሰድ ሰልጠነ፣ ዕረፍቲ ውሰድ። ምስ ነብስኻ የዕልል፣ ገምግሞ ነቲ ትገብሮ፣ ገምግሞ፣ ገምግሞ። ክንደይ ዓመታት ገይረስ እንታይ ኣሳሊጠ ኢልካስ ገምግሞ ነቲ መደባት። ክንድዚ ዓመታትስ ክንድዚ ቪድዮ ኣዳልየ፣ እንታይ ጉድለተይ ነይሩ፣ እንታይ ፖዚቲቭ ናተይ ነይሩ፣ እንታይ ከመሓይሽ ኣለኒ፣ ናበይ ክኸይድ? መምስ ዝኸድካዮ ሰብ እንዳተባኣስካ፣ ምስ ኣለና ሳተላይት ትገብር ትበኣስ፣ ምስ ኣሰና ሳተላይት ትገብር ትበኣስ፣ ምስ በዓል ዮዲት ትገብር ትበኣስ፣ ናብ ነብስኻ ተመለስ፣ ናብ ነብስኻ ተመለስ። ምስ ኩላትና ተባኢስካሲ ኣይትወጾን ኢኻ። ኣነ ብዛዕባ ቃልሲ ጥራይ ኣይኮንኩን ዝሪኦ፣ ብዓይኒ ጥዕናኻ እውን እየ ዝሪኦ። ዕረፍቲ ውሰድ፣ ቫኬሽን ውሰድ፣ በቃ ምስ ነብስኻ የዕልል። ካብ ላይቭ ተኣሊኻ፣ ካብ ሚድያ ተኣሊኻ፣ እንታይ እየ ክገብር ዘለኒ? እንታይ እየ ክምልእ ዘለኒ? እንታይ እየ ዘጉድል ዘለኹ? ስለምንታይ ሰብ ዝነቕፈኒ ዘሎ? ኢልካስ ንነብስኻ እስከ ሕተታ። ባዕልኻ እስከ ምስ ነብስኻ የዕልል። ንነብስኻስ ኣኼባ ግበረላ። በይንኻ ኮይንካሲ ንዕስከ እቲ ነብሲ ኣኼባ ክገብረልኪ እየ፣ ገምጋም። እስከ ክግምግሞ እዚ ክንድዚ ዓመታት ዝኸድክዎሲ። ጓል ኪሮስ ተተፈልያትካ ንዓኻስ እንታይ ይስምዓካ ንዓኻ ብድሕሪኣ? ወላ ሓንቲ። ኢለ እንደ ኢለ እኮ ያደይ። ስለዚ ላቭ የብልካ ማለት ድዩ ምሳ? ሕቡ የብልካን፣ ግዜያዊ ጥራሕ ኢኻ ትደልያ? ዋ። እ? ማለት ሕቡ የብልካ ማለት ድዩ ምሳ? እንታይ ይብላ? ፍቕሪ የብልካን ድዩ ምስኣ? ና፣ ያ። ናተይ ማለት ከመይ ማለት? ክንረዳዳእ ኢና፣ ፕሪቫት ክንገብሮ ኢና ማለት ጋይስ። እንታይ ተሽፍኑ? ኣነ ካ ኣለካ በቃ ከምኡ ተረዲኻ ንሽ ላይፍ ኣብ ፍቅሪ እንድሕር ተለካ እቲ ዝመፅእ እቲ ክፉእ ነገር ኣይረኣየካን፣ ፀፅቡቅ ኢኻ ትሓስብ። ተረዲኻ ንሸላ? ሕጂ ኣነ ሑብ ሒዝኒ ስለ ዘሎ ሓንሳብ ትማሊ ርኢናዮም ኢና። ብዙሕ ሰባት ተኸታተልቲ ነይሮሞም፣ 3,000ን ገለን ብኡ ብናታ ከዓ ሽሕን ገለን፣ ክሳብ 4,000ን ገለን ሰባት ነይሮሞም። እወ። ሕጂ ትሪኦም ነርካ ኢኻ ንስኻ። ያ። ወኣነ ንባዕለይ እውን ናይ ሓንቲ ገለመለ ውራይ ወዲ ውራይ ነይሩ፣ ኣብኡ እንዳ ቆላ ኣለና ሽጉርቲ ወዲ ሽጉርቲ ርኢናዮም ኢና፣ ርእየዮም እየ። ስራሕኽና ገበርቲ ኩሉ ናሳሰኺ ገዛኺ ገለ ናፀራረኺ። ዋ። ንፍዕቲ። እሺ እያ። እንታይ ክብል ደልየ እንዳ ሓወይ፣ ካብ መጀመርያ ክሳብ መወዳእታ ዋላ እንተዘየለ ኣብቲ ፍርቂ ዘሎ ግን ኣርኪበሎም እየ። ርእዮም ነይረ እየ። ያ። ስለዚ ኣነ ትማሊ ዝዛረብዎ ዝነበሩ ዘረባ፣ ዝብልዎ ዝነበሩ ኩሉ ነገራት ሰሚዐዮን ርእየዮን እየ። ዋላ እውን ተቆራሪፁ መዓት ዩቱብ ይመልእ እዩ ዘሎ ቪድዮታት እንዳ ሓወይ። ያ፣ ዩቱብ መሊኡ፣ ያ፣ ርእየኒ። እወ፣ ዋላ ኣብ ቲክቶክ ከማን በቃ ኣዛራቢ ኮይኑ እዩ ውዒሉ። ያ። ከምቲ ዝበልካዮ ንዓይ ብጫፍ እንድዮም ኣፀጊዖምኒ። እዋ፣ ብጣዕሚ እየ ሰሚደ፣ እታ ናብ ጓሓፍ ርእየትዮም። ከምዚ ጸኒኻ ምስማዕ እያ ነይራ ማለት እዩ። ትማሊ ሕጂ እንዳ ሓወይ እንታይ ክብል ደልየ? 4,000 ሰባት ብናቱ 3,000ን ገለን ብናታ ሽሕን ገለን ሰባት ክከታተሎም ከሎ በዘይ ሓደ ነገር ኣይከታተሎምን እዩ። እንታይ እዩ ንሱ እቲ ዕላማ? ንዕኦም ምርኣይኦም ማለት እዩ። እንጆይ ይገብሩ ነይሮም። 4,000 ሰባት እንጆይ ይገብሩ ነይሮም። ተረዲእካ? ኣነ ይዘናግዑ ነይሮም። ዋ፣ እዚ እውን እስቲ ክዛረብ ኣይደልን ኣነስ። ከላ መንግስቲ እዚታት ገለመለ እሱ ባዕለይ ክነግረኪ ኣነ ፅቡቅ ገይረ ስለ ዝፈልጥ። ምሳሌ ገለ ባበለለይ። ላ ላ ላ ላ፣ ፍቅሪ ንስኻ ከምዚ ጌርካ ካይትኣምኖ ገለ ካይትኣቱ ጽናሕ ባ። ባዕልና ሽማግለ ኢልካ ዶ ኣምጺኻኒ? ዋ። እዋ። ትረኺብና። ንስኻ ቆልዓ ኢኻ ካብ እዝጊ። ሱቕ በል። ደሓን ሱቕ በል፣ ባዕለይ ከረጋግጸልካ። ባዕለይ ከረጋግጸልካ እየ ሱቕ በል። ሱቕ በል፣ ደሓን ባዕለይ ከረጋግጸልካ እየ። እዛ ጉዳይ ደሓን ባዕለይ ከረጋግጸልካ እየ። ስምዒ እንዶ? ኣቤት። ቴሌፎን ክትድውልሉ፣ መጀመርታ ቴሌፎን ደዊልኪ እንታይ ትብልዮ? ንመን? ንዓይ ድዩ? ንሳሚ፣ ሳይሞን፣ እወ። እንታይ ክብሎ? ማለት፣ ኣይተረድአንን። መጀመርታ ቃላት ትጥቀምለን እምበር ኣብ ቴሌፎን። ዋ፣ እሱ እኮ እዩ ዝጥይቐሉ ሽምግልና ንዓይ። ሕፀ ዝሓተኒ ዘሎ። ንሱ ዝብለኪ ዘሎ እንታይ መሲልኪ? ንዓይ ክድውል ኣብ መዓልቲ ክንደይ ሰዓት ትድውለልካ ሴም ሓወይ? እሱ እዩ ዝድውለለይ። ኣብ መዓልቲ ደኣ፣ ዋ፣ ኣነ ድውለለይ፣ ንስኻ ትድውለለይ። ከምዚ ኣብ ቁርሲ ሕጂ ቆሪስካ ዶ ክትብል ትድውለለይ፣ ተመሲሕካ ዶ ክትብል ትድውለለይ፣ ኣነ ከዓ ተደሪርክ ዶ ክትብል ድውለላ። ከመይ? ፈኺሰ ደ ሸላ? ፈኺሰ ደ? እዚ ዳ ጽቡቕ፣ እዚ ከምዚ ዳ ጽቡቕ። እወ፣ ዛላ ኣኽሪዕካ ከምዚ ዳ ንግሆን ምሸትን ትጸሓሓፉ ተኾንኩም ጽቡቕ። ኖ፣ ኖ፣ እወ፣ ግን ሓንሳ ሓንሳ ኢኻ ቢዚ እየ ገለ ትብለኒ። ከመይ፣ ከመይ? ሕጂ ብሽምግልና መጠን እንዲ ኣነ፣ ሕጂ ንስኻ ናተይ ወካሊ ኢኻ፣ ተረዲኻኒ? ኣነ ዝስምዓኒ ነገር ንዓኻ ክነግረካ ኣለኒ። ተሰማዓኒ እንታይ ትብለካ? ቢዚ ገለ፣ ቢዚ ኣብ ስራሕ ኣለኹ ገለ ትብለኒ። እስከ ስምዓኒ፣ ሰማዕኩኻ። ኣብ ሓንሳ ሓንሳ ኣብ ስራሕ ኣለኹ፣ ቪድዮ ገርኪ ርኢኒ ዘይትብላ። እወ፣ ኣብ ቀረፃ ይህሉ ምናምን። ተዋሳኢ ስለ ዝኾነ ኣብ ፊልም ይሰርሕ ኣለኹ ገለ እያ ትብለኒ። እወ፣ እሞ እቶም ፊልም ዝሰርሓ እኮ እቶም መናጀር እኮ ሕማቓት እዮም፣ ትፈልጥ እንዲኻ? እቶም መናጀር ሕማቓት እዮም፣ ትፈልጥ ዲኻ? ብኸመይ? እቶም ሸላ። ና፣ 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 ና። ደሓን፣ ደሓን፣ እዞም መናጀር ፈልጦም ድዮም መብዛሕትኦም? መብዛሕትኦም እዞም መናጀር ሎቕመጽመጽ ይብሉ እዮም። ግን ንሳ ግን ኣምነ እያ፣ ደስ ዝብለካ ነገር ኣምነ እያ ኣነ። ሰምዓኒ ዶ ኣለኻ? ሰምዓካ ኣለኹ ሸላ። ደስ ዝብለካ ነገር ግን ይኣምነ እያ እብለካ። ይኣምነ እያ፣ ይኣምነ እያ። ኣብ ኮሚታስ ይኣምነ እያ እብለካ። ኣታ ዕንዱ፣ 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 ዕንዱ። ተረባ ወዲ ኣመንዝራ፣ ኣነ ዘኽብረካ መራይ። ኣንዳ በቃ ያኽለኩም። ኣነ ጣጣ ይረቡ መራይ ይረቡ ኣነ። ትዛረባ ዘለኻ እንደናይኩም ክጉምጥለኩም እየ፣ ክትገምጠል ሓፍቲ ኣቦኹም ትገምጠል ወዲ ሰብ። ባዕልኺ ነጊርክያ፣ ባዕልኺ ነጊርክና ኢኺ። ደናይ ዝተፈላለየ ነጊርክና፣ ሓሳዊት መዕለቢ ዝበሃል የብልክን። ወጣስ ንሓዛይ ዶ ገለ መለ። ጌፍ ሓንቻ ውፃ። ጌፍ ውፃ ባ። ጋዕጋዕ። ኣነ ደፈት። ጌፍ ውፃ ባ ሓንቻ። ስምዓኒ፣ ቀዳማይ ነገር ተረዲእካ ብስነ ስርዓት ምሳይ ተዛረብ። ከምዚአን ትፀሪፈን ዝኸዳ ከይመስለካ። ክልተ ዓይንኻ ኣብ ኢድካ ከረክበካ። ኣቲ ኣነ ጣጣ ኣብለኪ ዘለኹ ተረዲእኪ። ነዚ ከብዲ እግረይ ጣጣ ኣብ ኮይነ ሕሰብ ብለኪ ኣለኹ። ኮይነ ሕሰብ ብለኪ ከብዲ እግረይ። ረሳሕ መኻን፣ ታዲኺ ዋጋ ኣለኪ፣ ከምሳ ክዳረስኺ። ከምዚ ማለት ኣይመስለካ ዘሎ መለስኒ። ታዲኺ ህይወት ኣለኪ። ኣፋሪስ ኣይኮንኩን። ወትራ፣ ወትራ። ዘይስራሕካ ኣይስለጠካ፣ ስራሕካ ግበር። ፍቱሕ። ፍቱሕ፣ ፍቱሕ፣ ድምሱስ። እዚ ኩሉ ዕድሜኻ ንስኻ ተመሪዕኻ ክትወልድ ዝግባኣካ እምበሪ፣ ኣብዚ መጺኻ ወሊደ፣ ጓታ፣ ናይ ውላደይ ጓታ ዓጣሪት፣ ብፅእ፣ መጋር፣ ጓታ፣ ወዲ ድቓላ፣ ወዲ ወዲ፣ ወዲ፣ ትርጉም ጥራሕ ኣለኺ። ትገዝሒ፣ ትወልጃ ጥራሕ ኣለኺ። ትወልጃ ጥራሕ፣ ትወልጃ፣ ተረዲእኪ፣ ውላድ ብልኪ ገለ ብልኪ፣ ተጓሓፍኪ፣ ክትወልዲ ትኽእሊ እዮም ንስኺ። መፍረይቲ ኢኺ። መፍሒ ምድረኺ። ድርባይ ኣይኮንኩን፣ ከማኻ ድርባይ ጓታ ጋዕጋ ረሳሕ። ንዓኹም ትመልስለይ። ከይትርውይ፣ ኣነ ምስኦ ተቆርጦሲ፣ ንመጣኒ ቆልዓ ጠሊዓ ናብ ኣፍ ልብኸ ከምዚ ገይረ ኣነ ደፍስሰርኪ፣ ጓታ ሸርምጣ፣ ጋዕጋዕ ረሳሕ። ምሳይ ከይዛረብ፣ ስነ ስርዓት ገብሪ፣ ከእትወልኪ ኣነ ጽቡቅ ገይረ፣ መጋዕ። ንዓኻ ነዲኻ ንሓፍትኻ ንኩሎም ሕጂ ነዲኻ፣ ኣነ ነዲኺ ብላክሜይል ጌርኪ ንደቂ ሰባት ድሂልኪ፣ ጸሪፍኪ። ባይ ዘ ወይ ክነግረኩም፣ ንደቂ ሰባት ብድኹም ጎኖም ኣትያ እያ ትዝልፎም፣ ትጸርፎም። ዝኾነ ጸገም እንተጋጢሙኩም፣ ጸገምና ኣጋጢሙኒ ኢልኩም ናብ ጓል ዘለቅሽ ኣይትኸዱ። በቲ ድኹም ጎንኹም እያ ንዓኹም ትጋናዘየልኩም። ኣነ ነግረኩም ኣለኹ። ነዛ ረሳሕ እዚኣ ሽግርኩም ምንጋር ዕጫኹም ዕጫ ሃብቶም እያ። ንሃብቶም 16,000 ህዝቢ ኣኪባ ብዛዕባ ሽግሩ ኣብ ኣደባባይ ንሱ ጓል ሓማሴን እያ ሓፍተይ እያ ክትሕግዘኒ እያ ኢሉ ቀሪብዋ ኣብ ኣደባባይ ዘርጊሓ ግን ንሃብቶም ቁልቁል ኣፉ ማንም ታራ ናይ መንደር ለገሰ እንዳበለ እንዳፀረፈ ኣሳቅዩ ኣበሳጭዩ ኣብ መስተን ኣብ ገለን ኣብ ማሕነቕቲ ዘብፅሓቶ ጓል ዘለቀሻ። እስኺ ከዓ ሕልናኺ ከምዘይትድቅሲ ከዓ በዚ ኣጋጣሚ እዚ ክነግረኪ እፈቱ። እስኺ እዚ ኩሉ ዝገበርክዮ ክፉእ ክሳብ ህይወት ሰብ ምጥፋእ፣ እዚ ኩሉ ንሩታ ኣግቢረ ክትብልዮ፣ እዚ ኩሉ፣ እዚ ኩሉ፣ እዚ ኩሉ፣ እዚ ኩሉ ሰብ ደንባዕክዮ፣ ነፍሰይ ነፍሲ ማቲ ኣብ ሰዓቱ መሪር ንብዓት ንማን ነፍሲ ወከፍ ሰብ ኣንቢዕኪ ኢኺ። እዚ ኩሉ ትራማ ከዓ ተኣኪቡ እንታይ ዓይነት ካርማ ከም ዝመፀኪ ካርማ ክተፀበይ ጥራሕ። ግን ካርማ ክሳዕ ዝመፅእ ኣነ ይፅበይኒ። ባዕለይ ይብለኩ ኣለኹ። ባዕለይ ነቲ ካርማስ ክሕግዞ እየ። ዝተወሰነ ሲ ነቲ ካርማ ከቃላጥፈሉ ክሕግዞ እየ ማለት እዩ። ስለዚ እንታይ ትገብሪ? ድሕሪ ሕጂ ምስ ነብስኺ ኮፍ ኢልኪ ተዛረቢ። እዚኣ ክብለኪ እፈቱ። ዓባይ ሰበይቲ ኢኺ፣ ጓል 60 ዓመት ኣረጊት ሰበይቲ ኢኺ። ኮፍ በሊ መጀመርያ፣ ህድእ በሊ። ብዘይ ዝኾነ መስተ መን እየ ኣነ? ዕድመይ ኣብ ምንታይ ወዲኤዮ? እንታይ ክኸውን እደሊ? ከመይ ዓይነት ሰብ ክኸውን እደሊ? ኢልኪ ምስ ነብስኺ ተዘራረቢ። እዚ ህዝቢ ረኣዮ። እዚ ህዝቢ ረኣዮ። እዚ ላይክ ገይሩ ዘሎ ህዝቢ ረኣዮ። ማዕረ ክንደይ ጸሊእኪ ከም ዘሎ እዚ ህዝቢ ረኣዮ። ማዕረ ክንደይ ስቱፒድ ምዃንኪ፣ ማዕረ ክንደይ ቀጭ ፍግዕ ኣምጺእክሉ ከም ዘለኺ እዚ ህዝቢ ረኣዮ። ኣነ ኸኣ ፈቲኽን ጸሊእክን ኣምላኽኪ እየ። በቃ ኣምላኽኪ እየ። ኣነ ብሪሞት እየ ተንቀሳቕሰኪ። ጅርጅር ኣብልዓኪ፣ እምበእ ሳዕሪ ኣብልዓኪ። ጉቺ ተኸደን ኣለኪ፣ ጉቺ ሻሽ ሒዝኪ መጺኺ፣ እቲ ናይ እንዳ ሶማል ዝገዛእክዮ ሻሽ ናይ 20 ክሮነ ዝበልኩኺ ክትገብሪ። ስጋ ፈረስ ግደፊ ኢለኪ ጅርጅር የብልዓኪ። ክዳን ድገሚ ኢለኪ ክዳን የድግመኪ። እወ፣ ኣነ መምህርኪ እየ፣ ሰጥ ለበጥ ከብለኪ ኣብዛ ሶሻል ሚድያ። ኣነ ናትኪ ሸውሃት የብለይን፣ ምሳኺ ክዛረብ ሸውሃት የብለይ። ብዘይካ ኣብ ልዕሌኺ ሕዱር ጽልኢ፣ ጸሊም ሕዱር ጽልኢ ተዘይኮይኑ፣ ክርእየኪ ከለኹ ከማን በቃ ፍሉይ ስምዒት ኣለኒ። ኣነስ ተዝረኽባ ዝብል ስምዒት ኣለኒ። ኣይኮነን ኣነ ምሳኺ ክዛረብ ከም